ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ በልጸ? ዑለማ ክጅምሩ እንከለዉ ኩሎም ፉቃሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ኣጠሃራ። ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ ኣይግደድን እዩ ነብሱ ክሕጸብ። እንታይ ደኣ ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ ንዕኡ ድማ ደንብታት ገይሩሉ ረቡና ስብሓን። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣቱ ኢና። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. أما بعد. ክቡራት ኣሕዋተይ፣ ዝሓለፈ ደርሲ ብዛዕባ እንታይ ሒዝና ኔርና? ብዛዕባ ያኒ ሰላት ኣልጅምዓ ሒዝና ኔርና። እቲ ደንብታት ናታ፣ እቲ ኣሕካም ናታ፣ እቲ ብልጸታት ናታ ናይዛ ጅምዓት እዚኣ ኩሉ ዘኪርና ኔርና። ካብቲ ዝዘከርናዮ እንታይ ነይሩ? ሱና ናይ ዙህሪ እታ ትስገድ ኣብ ጅምዓት መዓልቲ፣ እታ ቀቅድሚ ጅምዓት ወይ ድማ ቀቅድሚ ዙህሪ ትስገድ ዝነበረት ኣርባዕተ ረክዓ ኣይንሰግዳን ኢና ኣብዚ መዓልቲ እዚ። እንታይ ደኣ ኢና ንሰግድ ኢልና? ያኒ ተሕየተል መስጅድ ወይ ድማ ነዋፍል ኢና ንሰግድ ክሳብቲ ኢማም ናብቲ መንበር ዝድይብ ኢልና ኔርና። ጠይብ፣ ኢዘን በዚ ተሓሒዝና እንታይ ክንብል ኢና? እንታይ እየን እዘን ሱነን ረዋትብ ድበሃላ ክንብል ኢና። እዘን ሱነን ረዋትብ እዚኣተን ኣሕዋተይ 12 ረክዓ። እዘን 12 ረክዓ እዚኣተን ኣላህ ጀለ ወዓላ እንተ ደኣ ሰጊድካየን ረቢ ስብሓንሁ ወተዓላ ኣብ ጀና ገዛ ይነድቀልካ ኢሎምና፣ ገዛ ይሃንጸልካ ኢሎምና ኣነቢይ ሰለላሁ ዐለይሂ ወሰለም። ኣሕዋተይ፣ ኣብዚ ዱንያ እዚ ሰብ ገዛ ኣለዎ እንድሕር ደኣ ኢልካ ንበሎ፣ ሕጂ ሓደ ሰብ 500 ሜትሮ ኳድሮ ኣለዎ። እዚ ደኣ ማሻኣላህ ክንዲ ምንታይ ገዛ እንድዩ ዘለዎ ትብል። ካብኡ ሕልፍ ኢልካ እንድሕር ደኣ ሓደ ሰብ ኣለዎ 100,000 ሜትሮ ኳድሮ ኣለዎ እንድሕር ደኣ ኢልካ ፈረስ ተጋልብ ገዛ እኳ እዩ ዘለዎ እዩ ትበሃል። ካብኡ ሓሊፍካ ግቢ እንድሕር ኣለዎ ኮይኑ ሓደ ሰብ እዚ ግቢ እዚ ምናልባት ኣብ ውሽጡ ክሳብ ክንደይ ክኸውን ይኽእል? ያኒ ሓሙሽተ ቪላ፣ ሽዱሽተ ቪላ እንድሕር ኣለዎ ኮይኑ፣ እዚ እንታይ ይብል? እዚ ደኣ ጣዕ ዝበለ ሃፍቲ እንድዩ ዘለዎ ገለ ተባሂሉ ይጽዋዕ። እዚ ኣብ ኣዱንያ ማለት እዩ። ስለዚ በረኣእያና ኣብ ኣዱንያ መሬት ክቡር እዩ። ኣላህ ጀለ ወዓላ እንድሕር ደኣ እዘን 12 ረክዓት እዚኣተን እንድሕር ደኣ ሰጊድካየን ኣብ ጀና እንታይ ይነድቀልካ ኢሎምና ነቢ ዓለይሂ ሰላቱ ወሰላም? ገዛ ይሃንጸልካ ኢሎምና ኣነቢ ሰለላሁ ዐለይሂ ወሰለም። ዑለማ ኢሎም መዓልታዊ 12 ረክዓ እንድሕር ደኣ ሰጊድካ እዘን ሱና እዚኣተን ሎማዓንቲ እንወስደን መዓልታዊ ገዛ ይሃንጸልካ ኣብ ጀና ኢሎምና ኣነቢ ሰለላሁ ዐለይሂ ወሰለም። ክንዲ ምንታይ ሃፍቲ እዩ፣ ክንዲ ምንታይ ሰዓዳ እዩ ማለት እዩ እዚ ጉዳይ እዚ። እዘን ሱናታት እዚኣተን ሱነን ሙኣከዳ እየን። ነቢ ሰለላሁ ዐለይሂ ወሰለም ኣይገድፍወንን ነይሮም። በል ዑለማ ገሊኦም እንታይ ኢሎም? እዘን ሱናታት እዚኣተን ሓደ ሰብ እንድሕር ደኣ ኣከታቲሉ ንነዊሕ ግዜ እንድሕር ደኣ ድገድፈን ኮይኑ እሞ ኸኣ ኢስራር ድገብር ተኾይኑ ንምግዳፈን፣ እዚ እንታይ ኢሎም? ትረዱ ሸሃደቱሁ ኢሎም። እዚ ሰብ እዚ ሸሃዳ ናቱ ቅቡል ኣይከውንን ኢሎምና ዑለማ ማለት እዮም። እዚ ከቢድ ነገር እዩ ኣሕዋተይ፣ እዚ ጉዳይ እዚ ማለት እዩ። ኢዘን እዚኣተን ሙኣከዳ ነቢ ዓለይሂ ሰላቱ ወሰላም ኩሉ ሻዕ ኣብ ዓዶም እንከለዉ ድሰግድወን ዝነበሩ እዮም ማለት እዮም። ጠይብ፣ ካብኣተን ኣለዋና ግድን እዚኣተን ወይ ድማ ቀንዲ እዚኣተን ነቢ ዓለይሂ ሰላቱ ወሰላም ኣብ መገሻ ይኹን ኣብ ውሽጢ ዓዲ እንከለዉ ድሰግድወን ዝነበሩ ነይረናና። ንሳተን ሓንቲ ሱና እያ። ንሳ ኸኣ እንታይ እያ? ሱነት ኣልፈጅር። ከምቲ እውን ጠቒስናዮ ዝነበርና ኣብቲ ዝሓለፈ ደርሲ ናትና እንታይ ማለት እዩ? ዊትሪ ማለት እዩ። ኢዘን ሱነት ኣልፈጅር እተን ክልተ ረክዓ ቀቅድሚ ሰላት ኣልፈጅር ድስገዳ እዚኣተን ነቢ ዓለይሂ ሰላቱ ወሰላም ጠቕላላ ገዲፎመን ኣይፈልጡን እዮም፣ ኣብ መገሻ ይኹን ወላ ኣብ ዓዲ እንከለዉ ማለት እዩ። ኢዘን ንዓኣተን ክንሓፍዘን ይግባእ ማለት እዩ። ጠይብ፣ እዚኣተን ክንደይ እየን ዘን ዓደድ ረክዓት እዚኣተን ኣበይ ኣበይ ይስገዳ እንድሕር ደኣ ኢልና፣ እዚኣተን መጀመርያ ክልተ ከምቲ ዝጠቐስናዮ ፈርዲ፣ ሰላት ኣልፈጅር፣ ቀቅድሚ ሰላት ኣልፈጅር ክልተ ንሰግድ። እሳ ኣይትግደፍን እያ፣ ኣብ መገሻ ሃለኻ ወላ እውን ኣብ ዓድኻ እንተለኻ። መሊስና ቀቅድሚ ሰላት ኣዙሁር እንታይ ንሰግድ? ኣርባዕተ ረክዓ ንሰግድ። ብድሕሪ ሰላት ኣዙሁር ፈርዲ ምስ ሰገድካ ድማ እንታይ ትሰግድ? ክልተ ረክዓ ትሰግድ። ክንደይ ኮይነን? ክልተ ምስ ኣርባዕተ ሽዱሽተ፣ ሸሞንተ ኮይነን ማለት እየን። ድሕሪ ሰላት ኣልመግሪብ ድማ ክልተ ረክዓ ትሰግድ። ድሕሪ ሰላት ኣልዕሻ ድማ ክልተ ረክዓ ትሰግድ። እዚኣተን ክንደይ ኮይነን? 12 ረክዓ ኮይነን። እዘን 12 ረክዓ እዚኣተን መዓልታዊ ዝሰግድ ሰብ፣ እዚ ሰብ እዚ መዓልታዊ ረቢ ስብሓነሁ ወተዓላ ኣብ ጀና ገዛ ይሃንጸሉ ኢሎሙና ኣነቢይ ሰለላሁ ዐለይሂ ወሰለም። ከመይ ዝኣምሰለ ጸጋ እዩ፣ ከመይ ዝኣምሰለ ራሕማ ናይ ረቢ ስብሓነሁ ወተዓላ እዩ እዚ ጉዳይ እዚ ኣሕዋተይ። ኢዘን እዘን ሱናታት እዚኣተን ነቢ ዓለይሂ ሰላቱ ወሰላም ኣይገድፍወንን ነይሮም ማለት እዩ። ወቕቲ ናተን ከምቲ ዝጠቐስናዮ ቀቅድሚ ፈርዲ ድስገድ ኣለዋና፣ ደድሕሪ ፈርዲ ድስገድ ኣለዋና። ሰላት ኣልፈጅር ቀቅድሚ እያ፣ ሰላት ዙሁር ቀቅድሚ፣ ከምኡ እውን ብድሕሪ ድማ ክልተ ኣለዋና። ሰላት ኣልመግሪብን ወልዕሻን ድማ ብድሕሪ ፈርዲ እየን ድስገዳ ማለት እዩ። ነቢ ሰለላሁ ዐለይሂ ወሰለም እንተ ደኣ ሓሊፍዎ ሓደ ሰብ ሰላት ኣልፈጅር ድሕር ደኣ ፈርዲ ሰጊዱ እሞ ኸኣ እታ ሱና እንድሕር ደኣ ሓሊፋቶ ደይሰገዳ ንኽቀድያ እዚ ሰብ እዚ ወይ ድሕሪ ፈርዲ ምስጋዱ ወይ ድማ ንፀሓይ ምስ በረቐት ፈቒዶም ኣነቢይ ሰለላሁ ዐለይሂ ወሰለም። እዚ ድማ ሱና እዩ። ካልእ እንታይ ኣለና? ነቢ ሰለላሁ ዐለይሂ ወሰለም እዘን ሱና ናይ ዙህሪ ቀቅድሚ ዙህሪ ዝስገዳ ኣርባዕተ እዚአን እውን እንድሕር ደኣ ሓሊፈናኻ ድሕሪ ሱና ምስጋድካ፣ እታ ብድሕሪ ዙህሪ ዘላ ሱና ምስጋድካ ክትቀድያ ትኽእል ምዃንካ እውን ሓቢሮምና ነቢይና ሙሐመድ ሰለላሁ ዐለይሂ ወሰለም። ከዛሊክ እንታይ ኣለና? መግሪብን ኣልዕሻን ድማ ኣብ ወቕተን ይስገዳ። እዚኣተን እዘን 12 ረክዓት እዚኣተን ዓብዪ ዓስቢ ዘለወን ሱናታት ሙኣከድ ተባሂሉ ዝጽዋዕ ኩሉ ሻዕ ነቢ ዓለይሂ ሰላቱ ወሰላም ዝገብርዎ ዝነበሩ ኣብ ውሽጢ ዓዱ እንከለዉ፣ ገሊአን ድማ ወላ እውን ኣብ መገሻ ዘይገድፍወን ዝነበሩ ከምታ ሱነት ኣልፈጅር ዝበልናያ ማለት እዩ ኣሕዋተይ። ሊዛሊከ ንዓኣተን ክንሓፍዘን ይግብኣና፣ ክንገድፈን የብልናን። ኣከታቲሉ ዝገድፍ ከምቲ ዝጠቐስናዮ ትረዱ ሸሃደትሁ፣ እዚ ንምስክር ዝበቅዕ ሰብ ኣይኮነን ኢሎሙና ዑለማ ማለት እዩ ኣሕዋተይ። ጠይብ፣ ካብዚ ሓሊፍና ኣሕዋተይ እንወስዶ ደርሲ ድማ እንታይ ኣለና? ብዛዕባ ናይ ሰላት ኣልዒደይን፣ ናይዘን ዒድ ሰላት ድማ ኣሕካም ከኣ ክንወስድ ኢና ሎማዓንቲ ቢሓውሊላሂ ስብሓነሁ ወተዓላ። ሕጂ ሰላት ኣልጅምዓ ብቐዳማይ ሒዝና ኔርና፣ ምስኣ ተኸታቲላ እታ ሱና ቁሩብ ዘኪርና፣ ሕጂ እንታይ ንወስድ ኣለና ማለት እዩ? ናይ ሰላት ኣልዒደይን ንወስድ ኣለና። ሰላት ኣልዒደይን ኣሕዋተይ ሑክም ናቱ እንታይ እዩ? ገለ ዑለማ ዋጅብ ኢሎም፣ ገለ ዑለማ ድማ ሱና ሙኣከዳ ኢሎም። ንምንታይ? ነቢ ዓለይሂ ሰላቱ ወሰላም ኣብ ህይወቶም ሙሉእ ኣብ ዒድ ዘለዎ እዋን ኣይገደፍወንን እዘን ሰላት እዚኣተን። ሊዛሊክ ክስገዳ ከም ዘለወን ገሊኦም ሱና ሙኣከዳ፣ ገሊኦም ድማ ዋጅብ ኢሎም ማለት እዮም። ጠብዓን እቲ ዝስገደሉ ኣብ ምንታይ እዩ ማለት እዩ? እስቲጣን እንድሕር ደኣ ደይገያሻይ ኮንካ፣ ኣብ ዓድኻ እንድሕር ደኣ ኣለኻ ኮንካ፣ ንኽትሰግደን እንታይ ይኾነካ ማለት እዩ? ሰላት ኣልዒድ ንኽትሰግድ ግድነት ይኾነካ ማለት እዩ። ሰላት ኣልዒድ ኣሕዋተይ ኣብ ምንታይ ይስገድ? እቲ ሱና ናቱ ኣብ በር ክስገድ እዩ እቲ ሱና ናቱ። ማለት እንታይ ማለት እዩ? ኣብ ጎልጎል እንተተሰገደ እዩ እቲ ሱና ናቱ። ነቢ ሰለላሁ ዐለይሂ ወሰለም ክሰግድዋ እንከለዉ እዛ ሰላት ኣልዒድ እዚኣ ኣብ ምንታይ ይሰግዱ ነይሮም? ወይ ድማ ሰላት ኣልዒደይን፣ ክልቲኤን ዒድ ማለት እዩ። ዒድ ኣልፍጥር ወዒድ ኣልኣድሓ። ክልቲኤን ክሰግድወን እንከለዉ ኣብ ምንታይ ይሰግድወን ነይሮም? ኣብ ጎልጎል ይሰግድወን ነይሮም ነቢይና ሙሐመድ ሰለላሁ ዐለይሂ ወሰለም። ሰላት ኣልዒድ ደቂ ተባዕትዮ፣ ከምኡ እውን ደቂ ኣንስትዮ፣ ከምኡ እውን ኣቖልዑት ኩሎም ናብኣ ንክኸዱ ሱና እዩ እዛ ሰላት ዒድ እዚኣ ማለት እዩ። እቲ ዝበለጸ ደቂ ኣንስትዮ ንበይነን ፍልይ ዝበለ ቦታ ይግበረለን። ጠብዓን ወላ እውን እተን ደቂ ኣንስትዮ ጽግያት እንድሕር ደኣ ኣለወን ኮይኑ፣ ሰላት ኣልዒድ ንኽሰግዳ ወይ ድማ ነቲ ኣብቲ ሰላት ዝትግበር ሓጎስ ናይ ሙስሊሚን፣ ሰላት፣ ተክቢር፣ ዚክሪ ዝግበር ንዕኡ ንኽርእዮ ንኽመጻ ፍቱው እዩ። ከዛሊክ ወላ እውን ጽግያት እንተሃለወን፣ ከምኡ እውን ኣቖልዑት ከይተረፈ ይመጹ ናብቲ ቦታ። ሰላት ኣልዒድ ሓድሽ ክዳን እንተተኸደንካላ ዝበለጸ ይኸውን። ንምንታይ? ሓጎስ ናይ ሙስሊሚን ድሕሪ እቲ ዒባዳ ዝገበሩሉ ጻማ ናቶም ዝርእዩሉ መዓልቲ ስለ ዝኾነ ማለት እዩ። ክትወጽእ እንከለኻ ንሰላተል ዒድ እትፍትው ነብስኻ ክትሕጸብ፣ ከምኡ እውን እንታይ ንኽትገብር፣ ሓድሽ ክዳን ንኽትክደን፣ ጨና ንኽትገብር፣ ብጀካ መን? ብጀካ ደቂ ኣንስትዮ ክወጻ እንከለዋ ጨና ክገብራ ኣይግባእን ማለት እዩ። ብድሕሪ እዚ ክትከይድ እንከለኻ ብሓደ መንገዲ ትኸይድ፣ ክትምለስ እንከለኻ ኣንጻር ናይዚ መንገዲ እዚ ክትከይድ ይግባእ። ንምንታይ? ሓጎስ ናይ ሙስሊሚን ኣብ ኩሉ ምእንቲ ክዝራእ፣ ኣብ ኩሉ ምእንቲ ክዝርጋሕ፣ ኩሉ ሰብ ድማ ነቲ ሓጎስ ምእንቲ ንኽርእዮ፣ ኣብዚ መዓልቲ እዚ መኸየዲኻ መንገድን መምለሲኻን እተፈላለየ ክኸውን ፍቱው ይኸውን ማለት እዩ። ዒድ ክኸውን እንከሎ ንደቂ ሰባት እንድሕር ደኣ ረኺብካዮም ሙባረካ ንኽትገብረሎም፣ ሙባረካ እንታይ እዩ? በረከት ክትገብረሎም፣ እንኳዕ ኣብዚ ኣብጽሓኩም ንኽትብሎም፣ ተቀበለ ላህ ሚና ወሚንኩም ሳሊሕ ኣልኣዕማል፣ ኩሉ ዓም ወኣንቱም ብኸይር፣ ከምዚ ዝኣምሰለ ቃላታት ጌርካ ነቶም ሰባት ሙባረካ ንኽትገብረሎም ድማ ፍቱው ይኸውን ኣብዚ መዓልቲ እዚ ማለት እዩ። ዒድ ኣል ፍጥር እንድሕር ደኣ ኮይኑ፣ ካብታ መቕሪብ ተኣወጀትላ ወይ ድማ ዝኣተወትላ ዒድ ጀሚርካ ክሳብ ኢማም ናብቲ መንበር ናቱ ዝድይብ ተክቢር ንኽትገብር ሱና እዩ ማለት እዩ። እሱ ኸኣ ኣላሁ ኣክበር፣ ኣላሁ ኣክበር፣ ላኢላሃ ኢላላህ፣ ኣላሁ ኣክበር፣ ኣላሁ ኣክበር፣ ወሊላሂ ልሓምድ ትብል። እንተ ደኣ ሰላት ዒድ ኣልኣድሓ እንድሕር ደኣ ኮይኑ፣ ከምቲ ዝብልዎ ኣብ ዓድና ዒድ ዓረፋ እንድሕር ደኣ ኮይኑ ኸኣ፣ ካብታ መጀመርያ ዝልሕጃ ዝኣተወትላ ጀሚርካ ክሳብ ሰለስተ መዓልቲ ድሕሪ ዒድ፣ ሰለስተ መዓልቲ ድሕሪ ዒድ እንታይ ማለት እዩ? ራብዓይ ዒድ ይኸውን ኣሎ ማለት እዩ። ክሳብ ሽዕኡ ተክቢራ ትገብር። እቲ ዝጠቐስናዮ ኣላሁ ኣክበር፣ ኣላሁ ኣክበር፣ ላኢላሃ ኢላላህ፣ ኣላሁ ኣክበር፣ ኣላሁ ኣክበር፣ ወሊላሂ ልሓምድ። ሰሰለስተ ግዜ ተበልካዮ እውን ወላ ሓንቲ ሽግር የብሉን። እንተወሰኽካ ኣላሁ ኣክበር ከቢራ ወልሓምዱሊላሂ ከሲራ ወሱብሓነላሂ ቡክረተን ወኣሲላ፣ ከምዚ ተበልካ እውን ተወሰኽካ ሽግር የብሉን። ሰላት ዓለ ነቢ ዓለይሂ ሰላቱ ወሰላም እንተወሰኽካሉ እውን ከዛሊክ ወላ ሓንቲ ሽግር የብሉን፣ ይፍቀድ እዩ ማለት እዩ። ጠይብ፣ ሰላት ኣልዒድ ክልተ ረክዓ እያ ትስገድ። እዘን ክልተ ረክዓ እዚኣተን ቀቅድሚ ኹጥባ ይኾና። እቲ ሱና ናይ ነቢይ ሰለላሁ ዓለይሂ ወሰለም ክስገዳ እንከለዋ ኣገባብ ናይዘን ሰላት ኣልዒድ እዚኣተን ከምዚ ዝኣምሰለ ይኾና። መጀመርያ እታ ቀዳመይቲ ረክዓ ሸውዓተ ተክቢር ኣለዋ። ምስ ምንታይ? ምስታ ተክቢረት ልኢሕራም። ተክቢረት ልኢሕራም መእተዊት ናብ ሰላት ትግበር ተክቢራ እያ ንሳ። ኣላሁ ኣክበር ኢሉ ናብ ሰላት ኣትዩ ማለት እዩ። ከምዚ ኢሉ ምስ ኣተወ ብጀካ እዚኣ ሽዕኡ እንታይ ይገብር? ሽዱሽተ ተክቢራት ድማ ኣከታቲሉ ኸኣ ይገብር ማለት እዩ። ምስታ ተክቢረት ልኢሕራም ክንደይ ኮይነን? ሸውዓተ ተክቢራት ኮይነን ማለት እየን። ሕጂ ክክብር እንከሎ ኢዱ ከምቲ ዝጠቐስናዮ ኣብቲ ናይ ሲፈት ሰላት ነቢ ዓለይሂ ሰላቱ ወሰላም ወይ ናብ እዝኑ ወይ ናብ መንከቡ ገይሩ ኣላሁ ኣክበር ይብል ማለት እዩ። ሽዑ እንታይ ይገብር? ኣብዚ ዝኾነ ዓይነት ዚክሪ ይገብር፣ ብስሚላህ ወሰላቱ ወሰላም ዓላ ረሱሊላህ፣ ከምዚ ዓይነት ኣዝካር ይገብር ማለት እዩ። ብድሕሪኡ መሊሱ ኣላሁ ኣክበር ይብል እቲ ኢማም። ጸጸኒሑ ከምኡ እንዳገበረ ኣብ መንጎኡ ዝኾነ ዓይነት ዚክሪ ይገብር ማለት እዩ። ብድሕሪ እዚ እንታይ ይገብር? ሸውዓተ ተክቢራ ምስ ገበረ ዱዓ ኣልእስትፍታሕ ይገብር ማለት እዩ። ዱዓ ኣልእስትፍታሕ መን እዩ ዝገብር? እቲ ኢማምን እቲ ማእሙምን ማለት እዩ። ብድሕሪኡ እቲ ኢማም እንታይ ይቐርእ? ሱረት ልፋቲሓ ይቐርእ። ድሕሪ ሱረት ልፋቲሓ እንታይ ይቐርእ? እቲ ፍቱው ሰቢሕ እስመ ረቢከ ልኣዕላ ንኽቐርእ ማለት እዩ። ኣብታ ካልኣይቲ ረክዓ ድማ ሱረት ልጋሽያ ይቐርእ ማለት እዩ። ጠይብ፣ ኣብታ ቀዳመይቲ ከምዚኣ እንታይ ቀሪኡ? ሱረት ልኣዕላ ቀሪኡ። ርኩዑ ወሪዱ፣ ንስጁዱ ወሪዱ፣ ካብኡ ናብታ ካልኣይቲ ረክዓ ምስ ተመለሰ፣ ካብታ ካልኣይቲ ረክዓ ወይ ካብታ ቀዳመይቲ ረክዓ ናብ ካልኣይቲ እንዳደየበ እንከሎ ክንደይ ይብል? እንታይ ይብል ሕጂ? ኣላሁ ኣክበር ክብል እዩ። እዚኣ ሕጂ እንታይ ኮይና? ደይቡ ማለት እዩ። ምስ ደየበ ደው ምስ በለ ክንደይ ተክቢራ ይገብር? ሓሙሽተ ተክቢራ ይገብር። ምስታ ተክቢራ ክትስእ እንከሎ ዝገበራ ሽዱሽተ ተክቢራ ይኾናሉ ማለት እየን። እታ ተክቢራ እውን ልክዕ ከምታ ናይ ቀዳመይቲ ረክዓ ዝገበራ እንታይ ይገብር ማለት እዩ? ኣላሁ ኣክበር፣ ኣላሁ ኣክበር እንዳበለ ሓሙሽተ ተክቢራ ድማ ይገብር እዚ ሰብ እዚ ወይ ድማ እቲ ኢማም ማለት እዩ። እቶም ማእሙሚን ድማ ደድሕሪኡ ይከታተልዎ። ካልኣይቲ ረክዓ ከምቲ ዝበልናዮ ሱረት ልፋቲሓ ይቐርእ። ድሕሪ ሱረት ልፋቲሓ ድማ እንታይ ይቐርእ? ሱረት ኣልጋሽያ ይቐርእ፣ هل أتاك حديث الغاشية ይቐርእ። ንዓኣ ቀሪኡ ዳሕራይ ናብ ርኩዕ ናብ ስጁድ ይኸይድ። ሰላቱ ምስ ወደአ እቲ ሱና እንታይ እዩ ማለት እዩ? እቲ ሱና ኹጥባ ንኽገብር ማለት እዩ። ኹጥባ ይገብር። እቲ ኹጥባ ጠብዓን ያዕኒ ኹጥባ ናይ ሰላት ኣልዒድ ካብታ ናይ ሰላት ኣልጁምዓ ፍልይ ዘብላ ነገር እንታይ እዩ? ሰላት ኣልጁምዓ ቅድሚት ትኸውን እታ ኹጥባ። ሰላት ኣልዒድ እታ ኹጥባ ድሕሪ ሰላት እያ ትኸውን ማለት እዩ። ናይ ጁምዓት ቅድሚ ሰላት፣ ናይ ዒድ ድማኒ ድሕሪ ሰላት ይኸውን። እቲ እንታይ? እቲ ኹጥባ። ኣብ ሰላት ኣልጁምዓ ክትዛረብ ጠቕላላ ኣይፍቀደካን እዩ። ወላ እውን ሰላም እንተበለካ ሰላምታ ኣይትምልሰሉን ኢኻ ማለት እዩ። እንተ ደኣ ኣብ ሰላት ኣልዒድ ኮይኑ ግን፣ ኣብ ሰላት ኣልዒድ ንሰላም ድበለካ ክትምልሰሉ ትኽእል ኢኻ። ሙባረክ ድበለካ ሙባረክ ትብሎ፣ ተቀበለ ላሁ ሚና ወሚንኩም ሳሊሕ ኣልኣዕማል፣ ዒድኩም ሙባረክ፣ ከምዚ ዝኣምሰለ ኩሉ ዱዓታት እዚ ዝገብረልካ ሰብ፣ ንስኻ ድማ እንታይ ትገብረሉ? ከምዚ ዓይነት ድማ እንታይ ትገብር? ከምዚ ዓይነት ትምልሰሉ ትኽእል ኢኻ። ኢዘን ኣብ ጅምዓት ኣይፍቀድን እዩ፣ ግን ኣብ ሰላት ኣልዒደይን ኣብ ክልቲኤን ዒድ እንታይ እዩ ማለት እዩ? ይፍቀድ እዩ፣ ክትዛረብ ይኹን ወላ እውን ክትስእ። ኣብ ሰላት ኣልጅምዓ ገዲፍካዮ ክትከይድ ኣይግባእን እዩ ነቲ ኢማም። እንተ ኣብ ሰላት ኣልዒድ ላኪን እንድሕር ደኣ ኹጥባ ከይትሰምዕ ደሊኻ ተሲእካ ክትከይድ ወላ ሓንቲ ሽግር የብሉን። ተሲእካ ንደቂ ሰባት ሰላም ክትብሎ ወላ ሓንቲ ሽግር የብሉን። እቲ ኢማም ኣብቲ ኹጥባ ናቱ ንደቂ ሰባት ከዘኻኽሮም ንዕማ ናይ ረቢ ስብሓንሁ ወተዓላ ፍቱው ይኸውን። ኣላህ ጀለ ወዓላ ወፊቕዎም ዒባዳ ወዲኦም ድሕሪ እቲ ዒባዳ ናብ ዒድ ደብጽሖም እንኳዕ ናብዚ ኣብጽሓኩም ኢሉ ንዓኣቶም ሙባረካ ክገብረሎም ኣብቲ ኹጥባ ናቱ ጽቡቕ ይኸውን ማለት እዩ። ከምኡ እውን እንታይ የዘኻኽር? ካብ ዙልሚ ደቂ ሰባት፣ ካብ ዓመጽ ክርሕቁ፣ ከምኡ እውን ካብ ሕማቕ ተግባር ክርሕቁ፣ ናብ ሰናይ ተግባር ንክቐርቡ ድማ የተባብዖም እዚ ኢማም። ብድሕሪ እዚ እውን ንደቂ ኣንስትዮ ድማ ፍሉይ ናተን እንታይ ክገብረለን? ፍሉይ ንዐአን ድምልከት ዘረባ፣ ንዐአን ድምልከት መልእኽቲ፣ ንዐአን ድምልከት ነሲሓ ድማ ክገብር እቲ ኢማም ድማ ፍቱው ይኸውን። ከዛሊክ ሰላት ኣልዒድ፣ ኣብዘን ክልተ ሰላት ኣልዒድ እዚኣተን ሓደ ሰብ እንድሕር ደኣ ናብ ሰላት መጺኡ እሞ ኸኣ ምስ መጸ ሓንቲ ረክዓ ሓሊፋቶ እንድሕር ደኣ ረኺብዎም፣ እዚ ማእሙም እዚ እንታይ ይገብር? ናብታ ሰላት ምስኦም ይኣቱ እሞ ኸኣ ኣብቲ ዝረኸቦም ምስኦም ይኣቱ ማለት እዩ። ንኣብነት እዚ ማእሙም እዚ እንተ ደኣ ናብ ሰላት መጺኡ እሞ ኸኣ እቲ ኢማም ተክቢረተል ኢሕራም ገይሩ ረኺብዎ። ብድሕሪ ተክቢረተል ኢሕራም መሊሱ ሰለስተ ተክቢራ ገይሩ። ክንደይ ተሪፈንኦ ሕጂ? ሰለስተ ተሪፈንኦ። ንምንታይ? ተክቢረተል ኢሕራም መሊሱ ሰለስተ፣ ኣርባዕተ ተክቢራ ገይሩ ኣሎ። ሰለስተ ተክቢራ ተሪፈንኦ። እዚ ማእሙም እዚ እንድሕር ደኣ መጺኡ፣ ኣብዚ እዋን እዚ እንታይ ይገብር? እታ ቀዳመይቲ እታ ናቱ ቅድም ይገብር፣ ንሳ ኸኣ እንታይ እያ? ተክቢረተል ኢሕራም ገይሩ ናብታ ሰላት ይኣቱ። ኣላሁ ኣክበር ኢሉ ይኣቱ። ብድሕሪኡ ነቲ ኢማም ዝተረፎ ተክቢራት እንድሕር ኣለዎ ኮይኑ፣ ደድሕሪኡ እቲ ዝተረፎ ይብል። እንተ ደኣ ክልተ ተሪፈንኦ ኮይነን፣ እተን ክልተ ምስኡ ይብል። ብድሕሪኡ እቲ ዝተረፈ ክክምል ኣይግደድን እዩ። እንታይ ደኣ? ጽን ኢሉ ቁርኣን ክሰምዕ ኣለዎ ማለት እዩ። ጠይብ፣ እንተ ደኣ ቀዳመይቲ ረክዓ ሓሊፋቶ ኸ ነዚ ማእሙም፣ ቀዳመይቲ ረክዓ እንድሕር ደኣ ሓሊፋቶ ድማኒ እንታይ ይገብር? ኣብታ ካልኣይቲ ረክዓ ኣብታ ዘርከቦ ነቲ ኢማም ምስኡ ይኣቱ። ዳሕራይ እቲ ኢማም ሰላቱ ወዲኡ ሰላመት ምስ መለሰ፣ እዚ ማእሙም እዚ እንታይ ይገብር? እታ ዝተረፈቶ ንኽቐዲ ኢሉ ይድይብ። ጠብዓን እታ ዝተረፈቶ ዝቐድያ ዘሎ ኣየነይቲ እያ ንዕኡ ትኸውን? ነዚ ሰብ እዚ እንታይ ትኸውን? እታ ካልኣይቲ እያ ትኸውን ማለት እዩ። ኢዘን እታ ቀዳመይቲ ምስ ኢማም ሓሊፋትሉ እያ፣ እታ ካልኣይቲ ምስ ደየበ እንታይ ይገብር ማለት እዩ? ሓሙሽተ ተክቢራ ብዘይ ናይ ምንታይ? ብዘይ ናይታ ክትስእ እንከሎ ተክቢር ትገብራ፣ ምስኣ ሽዱሽተ ተክቢራ ይገብር እዚ ማእሙም እዚ ማለት እዩ። ጠይብ፣ እንተ ደኣ እዚ ማእሙም እዚ እንድሕር ደኣ ሓሊፋቶ ኸ እዛ ሰላት እዚኣ፣ ሰላት እዚኣ እንድሕር ደኣ ሓሊፋቶ፣ እዚ ማእሙም እዚ ምስቶም ከምኡ ዝኣመሰሉ ዝሓለፈቶም ሰባት እንታይ ክገብር ይኽእል? ክቐድያ ይኽእል ንዛ ሰላት እዚኣ። እንተ ደኣ ሰባት ደይረኺቡ ድማኒ ንበይኑ ንዛ ሰላት እዚኣ ልክዕ ከምቲ ኢማም ገይሩ ድሰገዳ ከምኣ ገይሩ ክሰግዳ ይኽእል እዩ እዚ ማእሙም እዚ ማለት እዩ። ከምዚ ብዚ እዋንና ዘጋጠመ እንተ ደኣ መሳጊድ ተዓጽዩ ድማኒ እንታይ ክገብር ይኽእል? ብዝኾነ ይኹን ምኽንያት ብማይ ይኹን ብሕማም ይኹን ወይ ድማኒ ከምዚ ሕጂ ወባእ መጺእዎ ዘሎ ናይ ኮሮና ከምኡ እንድሕር ደኣ መጺኡ ድማኒ እቶም ሰባት እንታይ ክገብሩ ይኽእሉ እዮም? ኣብ ገዛውቶም ኮይኖም ነዛ ሰላት ኣልዒድ እዚኣ ክሰግድዋ ድማኒ ይኽእሉ እዮም ማለት እዩ። ጠይብ፣ እንተ ደኣ እታ ሰላት እዚኣ እንድሕር ደኣ ሓሊፋቶም ከኒ ማለት ሎማዓንቲ ነይራ ዒድ ግን ኣይተፈለጠን። ክሳብ መዓስ ዝኸውን? ክሳብ ዙህሪ ዝሓልፍ። ድሕር ደኣ ዙህሪ ሓሊፉ እሞ ኸዓ ድሕሪ ዙህሪ እንድሕር ደኣ ፈሊጦም እዞም ሰባት እዚኣቶም ሎማዓንቲ ከም ዝኾነ እቲ ዒድ፣ እዞም ሰባት እዚኣቶም እንታይ ይገብሩ? ንጽባሒቱ ነዛ ሰላት እዚኣ ይቐድይዋ ማለት እዩ። ንጽባሒቱ ልክዕ እቲ ኢማምን እቶም ማእሙሚን ኩሎም ተኣኪቦም ነዛ ሰላት እዚኣ ይቐድይዋ። እቲ ፍቱው ከምቲ ዝበልኩኹም፣ ያዕኒ እቲ ቂራኣ ሱረት ሰብሕ እስመ ረቢከ ልኣዕላ ወልጋሽያ ወይ እውን እንታይ ክቐርእ ይኽእል እዩ ማለት እዩ? ሱረት ቃፍ ወእቅተረበ ልናሲ ሒሳብሁም ድማኒ ኣው እቅተረበት ሳዓ ሱረት ልቀመር ክሰግድ ይኽእል በዚአን ገይሩ ድማኒ ማለት እዩ። ጠብዓን እቲ ኸጢብ እተን ክልተ፣ እታ ኹጥባ ልክዕ ከምታ ናይ ጅምዓት እንታይ ክገብራ ይኽእል? ክልተ ረክዓ ክገብራ ይኽእል እዩ ማለት እዩ። እታ ጅምዓት እንታይ ክገብራ ይኽእል? ወይ ድማ ነታ ሰላት ኣልዒድ ልክዕ ከምታ ናይ ጅምዓት ይገብራ። ንሱ ድማ እንታይ እዩ? ያዕኒ ኣብ ክልተ ክመቕላ ይኽእል ማለት እዩ። ቀዳመይቲ ኹጥባ ይገብር፣ ዳሕራይ ኮፍ ይብል፣ መሊሱ ድማ ካልኣይቲ ኹጥባ ድማ ይገብር። እዚ እውን ምናልባት ሓሊፉና እንድሕር ደኣ ኮይኑ እቲ ናይ ሰላት ኣልጁምዓ፣ ጅምዓት እውን ልክዕ ከምዚ ዓይነት እንታይ እዩ ደለዋ? ከምዚ ዓይነት ኣዳብ እዩ ደለዋ። እታ ኹጥባ ክልተ ኹጥባ እየን። እታ ቀዳመይቲ ኹጥባ መሊስካ ድማ እንታይ ትገብር? ካልኣይቲ ኹጥባ ድማ ትገብር ማለት እዩ። እዚ ኩሉ ዝወሰድናዮ ኣሕዋተይ እንታይ እዩ? እዚ ደንብታት ናይ ምንታይ እዩ? ደንብታት ናይ ሰላት ኣልዒደይን ማለት እዩ። ሰላት ኣልዒድ ኣልኣድሓ ወይ ድማ ሰላት ኣልዒድ፣ ዒድ ኣልፍጥር መዓስ ትስገድ እንድሕር ደኣ ኢልና፣ ዒድ ኣልፍጥር ወቕቲ ናታ መዓስ ትጅመር? ካብታ ጸሓይ እንታይ ድኾነላ? ጸሓይ ቀድር ሩምሕ ትኾነላ ማለት እዩ። ሩምሕ እንታይ ማለት እዩ? ያዕኒ ከንዲ ኲናት፣ ከምዚ ኢልካ እንድሕር ደኣ ኲናት ተኺልካ፣ ከንድኡ ማዕዶ እንድሕር ደኣ ትሪኣ ኮንካ ነታ ጸሓይ፣ ወይ ድማ ብሰዓታት ከምቲ ዑለማእ ድብልዎ ርብዒ ሰዓት ይኸውን። እንተ እታ ሰላት ናይ ኣልኣድሓ ግን፣ ሰላት ኣልኣድሓ እንታይ እያ? ዒድ ኣልኣድሓ ንዓኣ መዓስ ትሰግዳ? ያዕኒ ኣቐዲምካ ትሰግዳ ማለት እዩ። ዓፍወን፣ ኢዘን እንታይ ትኸውን? እታ ቀዳመይቲ፣ እታ ሰላት ዒድ ኣልፍጥር መዓስ ትሰግዳ? ከተራፍድ ትኽእል ኢኻ፣ ግን ትዝጅምረሉ ወቕቲ ካብታ ርብዒ ሰዓት ጀሚርካ፣ ካብኡ እውን ቁሩብ ኣንውሕ ክተብላ ትኽእል ኢኻ። እንተ ሰላት ዒድ ኣልኣድሓ ግን እንታይ ኢኻ ትገብር? እታ ወቕቲ እኽል ምስ በለት ርብዒ ሰዓት፣ ሸዓ ንሸዓ እንታይ ክትገብር ኣለካ? ክትሰግድ ኣለካ። ደቂ ሰባት ምእንቲ እንታይ ክገብሩ? ምእንቲ ከርክቡ፣ ንኽሓርዱ ምእንቲ ክኸዱ ማለት እዩ። ሰላት ዒድ ኣልፍጥር እቲ ፍቱው እንታይ እዩ? ካብ ገዛኻ ክትወጽእ እንኮለኻ እንታይ ክትበልዕ? ተመራት ክትበልዕ። ተምሪ ሓንቲ ትኹን ሰለስተ ትኹን ወይ ድማ ንሓሙሽተ ሸውዓተ ሱና ከምዚ ዊትሪ ዊትሪ ጌርካ እንታይ ትገብር ማለት እዩ? ተምሪ ትበልዕ። እንተ ሰላት ኣልዒድ፣ ዒድ ኣልኣድሓ ግን፣ ዒድ ዓረፋ ግን እንታይ ትገብር? እቲ እተፈተወ እንታይ እዩ? ከይበላዕካ ካብ ገዛኻ ክትወጽእ። ንምንታይ? ዒድ፣ ያዕኒ ሰላት ኣልዒድ ሰጊድካ ምስ ወዳእካ፣ ምስ ተመለስካ ንገዛኻ፣ ሕርዶኻ ሓሪድካ፣ ካብ ምንታይ ትበልዕ ማለት እዩ? ካብታ ዝሓረድካያ፣ ካብኣ ቀዳማይ ትበልዖ ይኸውን ማለት እዩ። ኩሉ እዚ ድማ እንታይ እዩ? ምስጋና ንረቢ ስብሓነሁ ወተዓላ ይኸውን ኣሎ። እቲ ቀዳማይ የፍጥር ኣለኹ፣ ረኣይዎ፣ እንዳኸድኩ እንከለኹ ናብ ሰላት በሊዐ ይኸይድ ኣለኹ ትብል ማለት እዩ። እታ ካልኣይቲ ድማኒ ልክዕ ከም ምንታይ ትኸውን ኣለኻ ማለት እዩ? ካብታ ረቢ ስብሓነሁ ወተዓላ ንዕማ ድሃበኒ፣ ካብኣ እየ መጀመርያ ድበልዕ ኢልካ ድማ እንታይ ትገብር? እቲ ምብላዕካ ኣደንጉይ ተብሎ፣ ንዓኣ ምስ ሓረድካ ብድሕሪኡ መጺእካ ነታ ሕርዶኻ ሓሪድካ ካብኣ ትበልዕ ማለት እዩ። ጠብዓን ዒደን እዚኣተን፣ ዘን ክልተ ዒድ እዚኣተን شعائر من شعائر الله እየን። እዚኣተን ካብቲ ዓብይ ጭርሖታት ናይ ምንታይ እዩ? ካብቲ ናይ ረቢ ስብሓንሁ ወተዓላ ዘዕበዮን ደኽበሮን ጭርሖ እዩ እዚ ጉዳይ እዚ ማለት እዩ። لذلك ንሕና እውን እንታይ ክንገብር ኣለና? ከነኽብሮ ይግብኣና። ኣብ መዓልቱ ከከም ኩነታቱ ከምቲ ዝግብኦ ጌርና እንታይ ክንገብር ይግብኣና? ክንሰግዶ ይግብኣና ማለት እዩ። طبيعة الحال እቲ ተክቢር ከምቲ ዝዘከርኩልኩም ንመዘከርታ ክኾነና ማለት እዩ። ኣብቲ ሰላት ዒድ ኣልፍጥር እንድሕር ደኣ ኮይኑ ካብታ መቕሪብ ጀሚርካ ክሳብ መዓስ ማለት እዩ? ክሳብ ኢማም ናብታ መንበር ዝድይበላ ተክቢራ ንገብር ማለት እዩ። እንተ ሰላት ዒድ ኣልኣድሓ ላኪን ካብ ቀዳመይቲ ዝልሕጃ ጀሚርና ክሳብ ሳልሳይ ዒድ፣ ያዕኒ ኣርባዕተ መዓልቲ ድሕሪ ዒድ ወይ ድማ ሰለስተ መዓልቲ ድሕሪ ዒድ፣ ምስታ ዒድ ኣርባዕተ መዓልቲ ይኾና ኣለዋ። ክሳብ እዚ እዋን እዚ እንታይ ንገብር ማለት እዩ? ተክቢራ ክንገብር ንኽእል ኢና ማለት እዩ። ሓንቲ መስኣላ ትተርፈና እንታይ እያ? ዒድ እንድሕር ደኣ ኣብ ጅምዓት መዓልቲ ውዒላ ኸኒ? ዒድ ኣብ ጅምዓት መዓልቲ እንድሕር ደኣ ውዒላ እንታይ ንገብር? ሰባት ሙኸየሪን ይኾኑ፣ ምርጫ ኣለዎም። እቲ ምርጫ እንታይ እዩ? እንተደልዮም እዞም ሰባት እዚኣቶም እንታይ ክገብሩ ይኽእሉ እዮም? እንተደልዮም ሰላት ኣልዒድ ጥራሕ ሰጊዶም ሰላት ኣልጅምዓ ንኸይከዱ ይፍቀደሎም እዩ። እንድሕር ደኣ ኣነ ይኣኽለኒ እዩ ሰላት ኣልዒድ ሰጊደ እየ፣ ሕጂ ኣነ ኣብ ገዛይ ኮፍ ክብል እየ እንድሕር ደኣ ኢሉ ኣብ ገዝኡ ኮፍ ክብል ይኽእል እዩ ማለት እዩ። ግን ኣብ ገዝኡ ኮፍ ክብል እንከሎ እንታይ እዩ? ኣብ ገዝኡ ኮፍ ክብል እንከሎ ሰላት ኣዙሁር ክሰግድ ኣለዎ። ሰላት ኣዙሁር ክሰግድ ኣለዎ። እንተ እቲ ኢማም ግን ወላ እውን ሰላት ኣልዒድ እንተስገደ ካልኣይ ንሰላት ኣልጁምዓ ኢሉ ክኸይድ ንዕኡ ግድነት ይኾኖ። ንምንታይ? ንቶም ንኽሰግዱ ኢሎም ድመፁ ሰባት ናብ ሰላት ንዓኣቶም ምእንቲ እንታይ ክገብረሎም? ንዓኣቶም ምእንቲ ዕድል ክህቦም፣ ንዓኣቶም ምእንቲ ከስግዶም ንዞም ሰባት እዚኣቶም ማለት እዩ። እንተ እቲ ማእሙም ግን ከምቲ ዝጠቐስናዮ ሙኸየር እዩ። እዚ ሰብ እዚ ከም ምርጭኡ ክሰግድ እየ ክልቲኤን ሰላት እንተበለ ጽቡቕ፣ እንተደልዩ ኣነ ኣይሰግደንን እየ፣ ሓንቲ ጥራሕ ካብኣተን እየ ዝሰግድ፣ እሳ ኸዓ እታ ሰላት ልዒድ ጥራሕ እየ ዝሰግድ እንድሕር ደኣ ኢሉ ኸዓ ክሰግዳ ይኽእል እዩ ማለት እዩ። እቲ ወቕቲ ናይዛ ሰላት እዚኣ ከምቲ ዝጠቐስናዮ ካብ ምንታይ ይጅመር ኢልና? ካብቲ ርብዒ ሰዓት ጀሚሩ ክሳብ መዓስ ይጸንሕ? ክሳብ ዙህሪ፣ ቀቅድሚ ዙህሪ፣ ክሳብ ቀቅድሚ ዙህሪ ሰላት ልዒድ ክትሰግድ ትኽእል ኢኻ ማለት እዩ። ኩሉ እዚ ወቕቲ እዚ እንታይ እዩ ማለት እዩ? እዚ ወቕቲ እዚ ናይ ሰላት ልጁምዓ እዩ ማለት እዩ። ኢዘን ኣሕዋተይ እንታይ ወሲድና ሎማዓንቲ? ብዛዕባ ናይ ሰላት ኣልዒድ ኣሕካም ናቱ ወሲድና። እዚ ኣሕካም እዚ ድማ እንታይ እዩ? ያዕኒ እዚ ረቢ ስብሓንሁ ወተዓላ ድፈትዎ፣ ነቢይ ሰለላሁ ዐለይሂ ወሰለም ሱና ዝገበሩልና፣ በል ነቢ ዐለይሂ ሰላቱ ወሰላም ደይገደፍዎ፣ እዚ ዒድ እዚ ነዚ ሰለዋት እዚ ደይገደፍዎ ድኾነ ሰላት እዩ እዚ። ብእኡ ድማ ንዑለማ ብዙሕ እኽትላፍ ገይሮም፣ ገሊኦም ዋጅብ ኢሎም፣ ገሊኦም ሱና ኢሎም፣ ከምዚ ኢሎም ኩሉ እንታይ ገይሮምልና ማለት እዮም፣ ከምዚ ገይሮም መዲቦምልና። لذلك ክንሓፍዝ ኣለና ማለት እዩ። نسأل الله سبحانه وتعالى أن يعلمنا ويفقهنا إنه ولي ذلك والقادر عليه. وصلى الله وسلم على نبينا محمد وعلى آله وصحبه وسلم. والسلام عليكم ورحمة الله وبركاته.